ደሃይ ኤሪ 9 ሜድያ። ሰላም ሰላም ዝኸበርኩም ተኸታተልቲ፣ ሎም መዓልቲ ኣብ ኤክስፖ ኮይነ ምስ ድምፃዊ ማርኮ ኢብራሂም ክላለየኩም ብዛዕባ ኣጀማምርኡን ክሳብ ሕጂ ዘሎ ግዜን ብዝርዝር ክቐርበልና እዩ። Abaki danga Marco Abrahim, abangala ho danga sananga bubia, abangala dia. Kongo nama bubia, abangala ho nana. Di kosi laga gana nana go nama, nasana go nama ka dia. ሕራይ፣ መዓስ ጀሚርካ ጸወታ ኣባንጋላ፣ መዓስ ጀሚርካ ማርኮ? Abangalena jemmerena ma, darga jemmerena ma si galle she biana la amaru kurun gora katilita. De dama dan kin shaki katilita le, ho duka na koske. Dinnan kana tana tsiki, ho nan da dama jala na koske. ሕራይ፣ ብኣባንጋላ ኣብ እንታይ እንታይ ዓይነት ጸወታ ኢኻ ትጸወት? Aba abangala buwe kena na luisa baita agara buya atima abangala na ko na ma ugu tugu tiyo ailo ko kuno da bu na na ma na no budia agara buya atima. Ide tama na ini na mana ne na na ne ati na ini. ሕራይ፣ እሞ ናይ ሎም መዓልቲ ከመይ ዓይነት ደርፊ ኢኻ ተቕርበልና ተስምዓና? Aba naso minti na na no na na tama. Tama na expo nga bu na ulek na komana na na sa tasi na naso minti nas. ሕራይ፣ እሞ Lele summeno waje amma kailo ma ashidon kawa an kalaido ko de bada. Lele summeno waje amma kailo ma ashidon kawa an kalaido ko de bada. Suga kishano waje amma kailo ma, ugaro kishano lawe amma kailo. Suga kishano waje amma kailo ma, ugaro kishano lawe amma kailo. Ai ka kanno, ai ka kawi kanno, ugaro be tula biya kawi kanno. Ai ka kanno, ai ka kawi kanno, ugaro be tula biya kawi kanno. Sugande otigama, lagangande otigama, ugaro solande otigama, abake awike otigabe. Lagande otigano, lagangande otigama, ugaro solande otigama. Lele summeno waje amma kailo ma, shidon kawa an kalaido ko de bada. Suga kishano waje amma kailo ma, ugaro kishano lawe amma kailo ma. Ugaro be tula biya kawi gana. Hai ka kanno, hai ka kawi kanno, ugaro be tula biya kawi gana. Sugande otigano, lagangande otigama, ugaro solande otigama, abake awike otigabe. Sugande otigano, laganga darke otigama, ugaro sola darke otigama, yayo ke nini ke otigabe. Suga kishano waje amma kailo ma, ugaro kishano lawe amma kailo. Suga kishano waje amma kailo ma, ugaro kishano lawe amma kailo. Sugande otigano, lagangande otigama, ugaro solande otigama, abake awike otigano. Sugande otigano, abake awike otigano. Ugaro kishe otigama. Ugaro dede otigano. Ugaro kishe otigano. Ugaro dede otigano. Ugaro kishe otigano. ማርኮ ኢብራሂም፣ ብጀካ ኣባንጋላ እንታይ እንታይ ዓይነት ታሪክ ትጻወት? Abangalo kaditi aku giran na lena. Ofran na lena. እሞ ጊላ ዶ ተስማዕና? Iko, خلاص. እዚ ጊላ እዩ ዝበሃል። ጊላ ማለት ብእንታይ ተሰሪሑ እዚ? ኣሙሳ። ቀርኒ ኣጋዜን ማለት እዩ። ሕጂ እዚ ኣብ ሰለስተ ዓይነት ጸወታ እዮም ዝጻወቱ። ኣብ ጸወታ ጥራይ ዘይኮነሲ ኣብ ግዜ ቀደም ኣብ ግዜ ኲናት በዚያ ገይሮም እዮም ንካሊእ ዓዲ በዚኦም ዝጽውዑ ነይሮም። ብጀካ እዚ ኣብ ግዜ ኣብ ሓደ ዓቢ ሰብኣይ ምስ ሞተ ደቂ ደቁ በዚ እንዳተጻወቱ እዮም ናብቲ ቀብሪ የብጽሕዎ ማለት እዩ። ከመይ ኣለኹም ዝኸበርኩም ተኸታተልቲ? ሎም መዓልቲ ሓደ ጋሻ ሒዝና መጺና ኣለና። ማንታይ ጋላ ካብ ዞባ ጋሽ ባርካ ንኡስ ዞባ ባረንቱ ከባቢ ሶሶና ዝበሃል ዓዲ ሒዝና መጺና ዘለና። እዚ ሰብ ኣብ ስነ ጥበብ ልዕሊ 10 ዓመት ኣብ ስነ ጥበብ ዝተዋፈረ ዝሰርሕ ሰብ እዩ። ብዙሕ ዓይነት ጸወታ ዝፈልጥ ሰብ ስለ ዝኾነ ሎም መዓልቲ ግን ክልተ ዓይነት ስራሕ ክርእየና ሒዝና መጺና ስለ ዘለና ቀጥታ ናብቲ ናቱ መደብ ክነሕልፈኩም። ሕራይ ማንታይ ጋላ፣ እዚ ጊላ ኣብ ከመይ ኩነታት እዮም ዝሓርሙ? ጊላ ኣርቴ ንኮሌና፣ ኪና ኢላላ፣ ማመሌላ ኣፌ ኤለ ኪንን ኢሉ ምሽያና። ኒሌና፣ ኣሺ ኣንዴ ለታጋማ ኣው ለጋላ ኣርዳዴላን ኩስ ያን ኮሌና፣ እንዴ ከስኪ፣ ዲግሸለ ኣፌ ኤለ ሚብለ ያና። ኒሌና ዋጌ ሰቴ ለነፎ እንዲታን ጊልላ። ሕራይ እዚ ጊላ ዝበሃል ኣብ ሰለስተ ቦታታት ወይ ኣብ ሰለስተ ነገራት ኢና ንጥቀም ይብል ኣሎ። እታ ሓንቲ ሓደ ዓቢ ሰብኣይ ወፈራ ገይሩ ደነ ደቂ ደቁ ጸዊዑ እቲ ናቱ ግራት ጎኒኦም ክሰርሑ እንከለዉ ወይ ክቐብሉ እንከለዉ እዩ ዝጥቀመሉ ይብል ኣሎ። ካሊእ ኸኣ ኣብ ቀደም ቀደም ግዜ ኣብ ግዜ ኲናት ኣብ ሓንቲ ዓዲ ጸገም ወይ ሽግር ምስ ኣጋጥሞም ኣብ ልዕሊ ጎቦ ኮይኖም ነቲ ካልኦት ዓዲ መታን ክረድእዎም እዮም ዝሃርሙ እዮም ነይሮም። ካሊእ ኸኣ ሓደ ዓቢ ሰብኣይ ወይ ሰበይቲ ልዕሊ 80 ወይ 90 ዓመት ንደቂ ደቁ ዝረኣየ ምስ ሞተ ደቂ ደቁ ተኣኪቦም፣ ሽዑ በኪሽኪሻ ዝበሃል ዓይነት ጸወታ እንዳተጻወቱ እንከለዉ እውን ንጸወታ ኢሎም ዝጥቀሙ እዩ ዝብለና ዘሎ። ሕራይ ብጀካ ጊላ ካሊእ ኸኣ እዚ ፎንፉራ ወይ ሻምበቆ እውን ሃሪሙ ስለ ዝኽእል እሱ እውን ብኸመይ ዓይነት ክንደይ ዓይነት ኣተሃራርማ ስለ ከም ዝኽእል እሱ ክርእየና ምዃኑ ይነግረና ኣሎ እሞ ናብቲ መደብ ክንሓልፈኩም። ሕራይ፣ እዚ መሳርሒ ሙዚቃ ኣብ ምንታይ እዋን ኣብ ከመይ ቦታ እዮም ዝሃርሙ? Fonfora sigide elgani ana sigide bedalni lena au diginalana makana digino hurda kare, diginalan diginala ona buta magama be kola magama be fonfora magama ke malena wage bare lo makana. Ni sigide bedalan malena dibala darma lana madarma ya maliki fonfora maliki madarma na dibalana wage satte lana fo makana fonfora la. እወ፣ እዚ ሻምብቆ ኣብ ብዙሕ ግዜ ወይ ብዙሕ ቦታታት ኢና ንጥቀም። መብዛሕትኡ ግዜ ኣብ ግዜ ጉስነት በረኻ፣ ጥሪት ሂዝካ በረኻ እንዳወፈርካ ኣብኡ ንመዘናግዒ ኢልና ብዙሕ ዓይነት ጸወታ ኢና ሽዑ ኢና ንጥቀመሉ እዚ ሙዚቃ። ካልእ እውን ኣብ ግዜ መርዓ ካራ ዝበሃል ዓይነት ኣብ ኩናማ ኣብ ግዜ መርዓኻ እዚ ከም ሓንቲ ክስታይ መትከል ወይ ሓንቲ ኣገዳሲ ነገር ኣብቲ ኣሰራርሓ ኣብቲ ስርዓት እቱ ስለ ዝኾነ ሽዑ እዩ ኣብኡ ከዓ ንጥቀመሉ እዩ ዘሎ። ካልእ እውን ዲባ ዝበሃል ኣብ ግዜ ምሸት መንእሰያት ኣብ ሓንቲ ዓዲ ኣብ ብርኽ ዝበለ ቦታ ተኣኪቦም ክዕልሉ እንከለዉ እዚ እውን ኣብ ከምኡ እንዳ ፋፅዮም ወይ እንዳ ኣበሉ ይፃወቱ እዮም ወይ ይዘናግዑ እዮም ማለት እዩ። ሕራይ ኣነልና ማንታይ ጋላ ነሎሚ መዓልቲ ናይ ብሓቂ ኣመስጊንና ኣለና። ኣብ ካሊእ መዓልቲ ብካሊእ ዓይነት ስራሕ ንራኸብ ተስፋ ይገብር። ሰላም ሰሰናይ ሰናይ መዓልቲ። ማይደ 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 ኢንሻአላህ ኣነ ባርከተ ካሌ። ኣሜን። ጉዱ ሰካሌ ካሌ። ኣሜን። ጋሊግስ ኮና ታው ሰካሌ ብሻ ኢንሻአላህ። ኣሜን። ወን ጋላ ካሌ ብሻ። ማይደ ሕራይ ናይ ዓመታ ብሰላም ንራኽበና ይብልና ኣሎ። እግዚኣብሔር ኣምላኽ ብጥዕና ሽዑ ግዜ ብጥዕናና የጽንሓና ናይ ሽዑ ሰባት ይግበረና ይብለና ኣሎ። ሕራይ ምሳኹም ዝጸናኹ ኣንጀሎ ኣባቶ ይበሃል። ኣብ ብሄረ ኩናማ ተገዲሰ ትሰርሕ ወይ ኣብ ብሄረ ኩናማ ብዙሕ ዓይነት ባህሊ እዩ ዘሎ። ክሳብ ሕጂ ካብ ባህሪ ብጭልፋ ከም ዝበሃል ብዙሕ ነገር ኣሎ። ብሕጂ ኣምጺና ምስ ህዝብና ክንላለዮ ሃገርና ሃብታም ብምዃኑ እዚ ጥራሕ ዘይኮነስ ካሊእ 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 ብሕጂ እውን ክነምጻልኩም ንኽእል ብዙሕ ባህልታት ስለ ዘለዎ ንሕና ኣይንሃምቕን ኢና። ተዓዘብትና ኸኣ ኣይትህመቑ፣ ቀጽሉ። ደሃይ ኤሪ 9 ሜድያ።